በዓል መዚ ጥዕና ሽወደን ምልባዕ ቫይረስ ኮሮና ንምግታእ ብደረጃ ዞባታትን ሃገርን ሓደሽቲ መምርሕታትን ምኽርን ብምውጻእ ኣብ ተግባራውነት ከም ዝኣተወ ኣፍሊጡ። ቤት ምኽሪ ቅዋም ሽወደን ንኣተሓሕዛ መንግስቲ ሽወደን ኣብ ጉዳይ ኮሮና ከመይ ከም ዝነበረን ዘሎን ንምግምጋም መርመራ ከም ዝጀመረ ኣፍሊጡ። ጥዕና ሃበለይ ክቡራት ተኸታተልቲ መደብ ባልኮምፒስ ትግርኛ፣ ከመይ ኢልኩም ቀኒኹም? ንሎሚ ዝበልናዮም ዜናታት ኣርእስታቶም ብምቕዳም፣ ንሎሚ ዝተዳለወ ዜናታት ሒዘልኩም ቀሪበ ኣለኹ። ናብ ዝርዝራት ክእትወኩም እየ። 30 ጥቅምቲ 2020 ዜናታት ብዝርዝር። በዓል መዚ ጥዕና ሽወደን ካብ ትማሊ ምሸት ኣትሒዙ ዝትግበር ብደረጃ ሃገርን ዞባታትን ምልባዕ ቫይረስ ኮሮና ንምግታእ ንምንቅስቓሳትን ማሕበራዊ ኣገልግሎትን ህዝቢ ኣብ ዝምልከት መጠነ ሰፊሕ ስጉምትታት ከም ዘመሓላለፈ ኣፍሊጡ። በዚ መሰረት በብዓውድታቱ ዝምልከቶም ኣካላትን ኣብያተ መንግስትን ምምሕዳራትን ኣብ ትሕቲኦም ብዘለዉ ዝተፈላለዩ ምምሕዳራዊ ትካላትን መምርሕታትን የመሓላልፉ የተግብሩን ከም ዘለዉ ክፍለጥ እንከሎ፣ ህዝቢ ካብ ዘይተደለየ መገሻታት፣ ምብጻሕ ድኳናት፣ እኩብ ህዝቢ ኣብ ዘለዎ ቦታ ካብ ምስታፍ ይኹን ዝተፈላለዩ ሃይማኖታዊ ይኹን ባህላውን ስድራ ቤታውን ጽምብላትን ምትእኽኻባትን ከይግበር ተሪር ምሕጽንታ ቀሪቡ ኣሎ። ዝዝከር ኣብ መላእ ኤውሮጳ ብሰንኪ ዝላባዕ ዘሎ ሓድሽ ማዕበል ለበዳ ኮሮና ዝሰግአ ኣብ መላእ ኤውሮጳ ዘሎ ምምሕዳራዊ መንግስታት ሓባራዊ ስጉምቲ ክህልወን ምሕጽንታ ቀሪቡ ምንባሩ ይዝከር። መንግስቲ ሃገረ ሽወደን ለበዳ ኮሮና ቫይረስ ካብ ዝኽሰት ንደሓር ንሃገረ ሽወደን ሕብረተሰብ ዝሃገርን ካብቲ ለበዳ ንምድሓን ካብ መፈለምታ ኣትሒዙ ክሳብ ሕጂ ብኸመይ ከም ዝሓዞን ዝተኸተሎ ስትራተጂን ምሕደራን ንምግምጋም ብመሰረት ዝተበጽሐ ስምምዕ ሓይልታት ፖለቲካ ዝሃገር ንዕኡ ስዒቡ ዝተዋህበ ውሳነ ሃገራዊ ባይቶ ሽወደን ተኸቲሉ ቤት ምኽሪ ቅዋም ሽወደን መርመራን መጽናዕትን ኣብ ኣሰራርሓ መንግስቲ ከም ዝጀመረ ኣፍሊጡ። እዚ ብዝሓለፈ ሓጋይ ተወሲኑ ንዕኡ ዝበቅዕ ሽማግለ ኣብ ምቋም ከም ዝጸንሐ ዝፍለጠ ቤት ምኽሪ ቅዋም ሽወደን ንግብረ መልሲ መንግስቲ ሽወደን ኣብ ልዕሊ ለበዳ ኮሮናን ኣወሳስዳ ውሳነን ዝተመርጸ ስትራተጂ መኸተን ካልኦት ዓበይቲ ሕቶታትን ኣብቲ ምርመራ ከም ዝረኣዩ እቲ ቤት ምኽሪ ኣብ ናይ ሎሚ ናይ ዜና እወጅኡ ኣፍሊጡ ኣሎ። ከም ዝፍለጥ ሽወደን ዝተኸተለቶ ስትራተጂ መኸተ ንለበዳ ኮሮና ብዓለም ደረጃ ብፍሉይነቱ ዝግለጽ ምዃኑ ይፍለጥ። ኣብ ሽወደን ንምዕዋትን ምዕቃብ ከባብን ምውጋድ ብከላን እንተ ደኣ ተደልዩ ግድነት ዋጋ ነዳዲ ካብዚ ዘለዎ ክውስኽ ከም ዘለዎ በዓል መዚ መገድታት ሽወደን ንመንግስቲ ኣብ ዘቕረቦ ናይ ሎሚ መዓልቲ ናይ ምሕጽንታ ሰነድ ኣፍሊጡ። እቲ ቤት ጽሕፈት ኣብዚ ዘቕረቦ ሰነድ ሽወደን ነቲ ብሃገር ደረጃ ይኹን ብደረጃ ዓለም ለኸ ከም ሃገር ንምዕቃብ ከባቢ ብዝምልከት ዝበጽሓቶ ስምምዕን ሸቶን ክዕወት እንተ ደኣ ኮይኑ ብሓይሊ ኤሌክትሪክን ጋዝን ዝንቀሳቐሳ መካይን ብብዝሒ ክህልዋ ከም ዘለወንን ኣብ ልዕሊ በንዚንን ናፍታን ከኣ ዝያዳ ዋጋን ግብርን እንተተወሲኹ ብሰንኪ መካይንን ካልኦት ናይ መጓዓዝያ መሳለጥያታትን ንዝበጽሕ ዘሎ ጉድኣትን ብከላን ምቁጽጻር ከም ዝከኣል እቲ በዓል መዚ ንመንግስቲ ኣብ ዘቕረቦ መተሓሳሰቢ ኣመልኪቱ። መንግስቲ ስቴፋን ሎቨን ነቲ ጠለብ ብምምርማር መልሲ ክህብ ትጽቢት ከም ዝግበር እውን እቲ ሎሚ ዝረኸብናዮ ሓበሬታ ኣፍሊጡ። በዓል መዚ ጥዕና ሽወደን ነቲ ብሕብረት ኤውሮጳ ሃገራት ናይ ሓባር ስትራተጂን ንመኸተ ኮሮናን ከምኡ እውን ጃምላዊ ምርመራ ህዝቢ ብዝምልከት ዝቐረበ ጻውዒት ምስ ኩሉ ጥንቃቐታት ብሓጎስ ከም ዝቕበሎ ኣፍሊጡ ኣሎ። መሰረት እቲ ሓበሬታ እቲ በዓል መዚ ነቲ ጻውዒት ምስቲ ድሮ ኣብ መስርሕ ዘሎ ስትራተጂ ሃገረ ሽወደን ኣሰራርሓ ንመኸተ ቫይረስ ኮሮናን ብምጥዕዓም ክሰርሓሉ ጸገም ከም ዘይብሉ፣ ገለ ካብቶም ቀሪቦም ዘለዉ ኤውሮጳዊ ምሕጽንታ ከኣ ድሮ ኣብ ሽወደን መደብ ወጺኡሎም ዝስርሓሎም ዘለዉ ልሙዳት ጉዳያት ምዃኖም ኣፍሊጡ ኣሎ። ሕብረት ኤውሮጳ ሃገራት ናይ ሓባር ስትራተጂን ህዝባዊ ናይ ምርመራ ኣገባባትን ከተኣታትዋ ብኣደ መንበር እቲ ኮሚሽን መተሓሳሰቢ ኣብዚ ሰሙን እዚ ከም ዝቐረበን ግብረ መልሲ ናይ ኩለን ሃገራት ይወሃብ ከም ዘሎ እውን ክፍለጥ ተኻኢሉ ኣሎ። ኮሚሽን ሕብረት ኤውሮጳ ኩለን ሃገራት ዶባተን ብምኽፋት ሓድሕድ ዜጋታት ከይተጸገሙ ዝንቀሳቐስሉ ኩነታት ከደላድላን ኮሚሽን እቲ ሕብረት ጸዊዑ ኣሎ። ይኹን እምበር ዘይተደለየ መገሻታት ከኣ ነፍሲ ወከፍ ኤውሮጳዊ ካብ ምጥቃም ክቑጠብ መተሓሳሰቢ ከም ዘቕረበ እቲ ሎሚ ካብ ብራስለስ ዝወፀ ሓበሬታ ነጺሩ። እቲ ኮሚሽን ኣብ መንጎ ሃገራት ዘሎ ዝተዓጽወ ደባት ብምኽፋት ሓደን ሓባራውን መምርሕታት ብምትግባርን ሓበሬታ ብምልውዋጥን ነቲ ኣብ መላእ ኤውሮጳ ተኸሲቱ ዘሎ ቅልጡፍ ምልባዕ ምክልኻል ከም ዝከኣልን እቲ ሕብረት ቀንዲ ድሌቱ ምዃኑን ነዚ ኸኣ ባጀትን ክኢላታትን ምኽሪ ብምውፋር ምስ ኣባል ሃገራት እቲ ሕብረት ይሰርሕ ምህላው ኣመልኪቱሎም። ዝኸበርኩም ተኸታተልቲ ኣልኮምፒስ ትግርኛ ዜናታት ብሓጺር ዝተዳለወ ናባኹም ከብሎ እየ። ሃገረ ፈረንሳ ብሰንኪ ሃይማኖታዊ ትሕዝቶ ዘለዎ ፍጻመ ቅትለት ሓደ ዜጋ ተኸቲሉ ተላዒሉ ዘሎ ወጥሪ ምስ ብብዝሒ ምስልምና ሃይማኖት ዝኽተላ ሃገራት ኣትያቶ ዘላ ወጥሪ ስለ ዝተጋደደ ኣብ ወጻኢ ሃገራት ዘሎ ፈረንሳዊ ረብሓታትን ትካላት ዲፕሎማስን ሓለዋ ምግባር ከም ዝተጀመረ ማዕከናት ዜና ዓለም ኣፍሊጠን። በዚ መሰረት ከኣ ኣብ ሽወደን ኤምባሲ ፈረንሳን ካልኦት ፈረንሳዊ ትካላት ኣብ ሽወደን ብፍሉይ ሓለዋ ፖሊስ ሓለዋ ይግበረሉ ከም ዘሎ ክፍለጥ ተኻኢሉ ኣሎ። ኩለን ሃገራት ኤውሮጳ ብዝቐረበ ጻውዒት ሓባራዊ ስትራተጂ ንመኸተ ኮሮና ቅልጡፍ ግብረ መልሲ ብምሃብ ዝተፈላለያ ኤውሮጳዊ ለኸ ስጉምትታት ኩለን ሃገራት ይወስዳ ከም ዘለዋን በዚ መሰረት ከኣ ዝተፈላለዩ ድንጋገታትን በብሃገረን ዝኸይድ ኣዋጃትን መምርሕታትን ኣውፅአን ከም ዘለዋ ክፍለጥ ተኻኢሉ ኣሎ። እተን ኩለን ሃገራት ኣብ ሃገራትን ምስቲ ሃገር ዝሰማማዕ ህዝባውን ማሕበራውን ድንጋገታት ከም ዘውፅኣ ካብ መላእ ኤውሮጳ ዝፍነው ዘለዉ ሓበሬታታት ኣመልኪቶም። እቲ ብዕቤቱ ቀዳማይ ደረጃ ዝስራዕ ናይ ኢንተርነት ንግዲ ዝውንን ትካል ኣማዞን ዋላ እኳ ዓለም ለኻዊ ቁጠባ ይወድቕ እንተሎ ቁጠባዊ ኩነታት እቲ ትካል እንዳዓበየ ይኸይድ ምህላው ንቁጠባዊ ኩነታት ዓለም ዝከታተላ ማዕከናት ሓቢረን። ከም ዝዝካር ትካል ኣማዞን ህላውነቱ ብምስፋሕ ኣብ ሃገረ ሽወደን ትካል ብምኽፋት ብቋንቋ ሽወደን ኣገልግሎት ከም ዝሃበ ይዝከር። ኣብ መወዳእታ መተሓሳሰቢ፣ ኩልኹም ኣብ ዝተፈላለየ ንግድን መውሃቢ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መወዓውዒ ሬክላም ክግበረልኩም እትደልዩ ትካላት፣ ማሕበራትን ውልቀ ሰባትን ብመገዲ መሰንጀር ወይ እውን ኣብ ድሕረ ገጽና ብዘሎ ኣድራሻ ብምውካስ ክትረኽቡና ከም ትኽእሉ ንሕብር። ንሰፊሕ ዜናን ዝተፈላለዩ ሓበሬታታትን ኣብ ድሕረ ገጽና ብምኻድ ኣብዚ ቀዳመ ሰንበት ዝፍነው ኣብ ድሕረ ገጽና ይኹን ኣብ ዩቲዩብ ካናል ዝፍነው ናይ ቀዳመ ሰንበት መደባትና ክትከታተሉ እንዳዓደምና ንዝኾነ ርእይቶን ሓበሬታን ብመገዲ ኣልኮምፒስ ትግርኛ ዘሎ ናይ ፌስቡክ ገጽና ኣብ መሰንጀር ክትረኽቡና ከምኡ እውን ኣብ መውሃቢ ርእይቶ ናይ ዩቲዩብ ዘሎ ካናልና እውን ርእይቶታትኩም ከተፍስሱ በዚ ኣጋጣሚ እዚ እንዳሓበርኩ ኣብ ዩቲዩብ ዘሎ ካናልና ብሳብስክራይብ ብምግባር ክትተሓባበሩና ንሓትት። ብሩኽ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ኣብ ተመሓላሊፎም ዘለዉ ኩሎም ንኮሮና ዝምልከቱ ሓበሬታታት እንዳተኸተልኩም ምስ መቕረብኩምን ስድራ ቤትኩምን ጽቡቕ ናይ ቀዳመ ሰንበት ግዜ ክኾነልኩም እንዳተመነኹ ዝመጽእ ዘሎ ሶኒ ብተመሳሳሊ መደብ ስጋብ እንራኸብ ሰላም ደሓን ቀኒ።